ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ኣለኹም? እንዳበልና ናይ ሎማዓንቲ መደብና ኣብ ትሕቲ ሩቅያ ሸርዕያ ዝብል እውን ሰሙናዊ መደብ ጀሚርና ኣለና። ከመይ ቀኒኹም እንዳበልና ሎሚ እውን ነቕርቦ ብዛዕባ ናይ ዝሓለፈ ዝቐጸለ ኮይኑ ማሶናውያን ካልኣይ ክፋል ማለት እዩ። መን እዮም ማሶናውያን ዝብል ማሶኒዝም። ስለዚ ምሳና እውን ሎሚ ኣቡ ሓኒፋ ኣሎ። ሸኽ ኣቡ ሓኒፋ፣ ኣሰላሙ ዓለይኩም ወራህመቱላሂ ወበረካቱ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን፣ ያ መርሓበን። ከመይ ቀኒኹም? እንሻላ ብኸይር ንክትህሉ በዓል ዓብዪ ተስፋ። ኣልሓምዱሊላህ፣ ባረከላሁ ፊክ ኣቡ ሓኒፋ። ኣቡ ሓኒፋ፣ ዝሓለፈ ግዜ ብፍዕለን ኣመሰራርታ ናይዚ እንታይ ኢና ክንብሎ፣ ውድብ ዶ ክንብሎ ወይ ማሕበር ዶ ክንብሎ፣ እዚ ማሶንያውያን እዚ እንታይ ክንብሎ፣ ማሕበር ድዩ ክበሃል ዘሎ? ማሕበር፣ ማሕበር። ማሕበር ማሶንያውያን። ኦኬ። ስለዚ እዚ ማሕበር እዚ ከመይ ገይሩ ተመስሪቱ፣ እንታይ ዕላምኡን ገለ ዝብል ርኢና ነርና ቁሩብ። ሎሚ ምናልባት ምስኡ ተታሒዙ ዝኸይድ ነዚ ናይ ማሶናውያን ቀንዲ ሃገራት ንዕኡ ነጢፈን ዝሰርሓ እንታይ እንታይ ሃገራት እየን? ኣየኖት ሃገራት እየን ነዚ ማሶናውያን ሒዘን ዝሰርሓ ዘለዋ ኣብዚ ግዜ እዚ? ቅድሚ ኩሉ ማሕበር እዚ ማሕበር ናይ ዝተፈላለዩ ሰባት ካብ ዝተፈላለየ ክፍሊ ዓለም ዳርጋ ሓደ ዓይነት ናይ ኣረኣእያን ሓደ ዓይነት ናይ ዕላማ ዘለዎም ሰባት እዮም። ብዘይገድስ ሓንቲ ሃገርሲ ነዚ ኩሉ ናተይ ኢላ ዝሓዘቶ ያኒ የላን። ግን ደኣ ኸኒ ኣለዉ ሰባት ኣብ ተፈላለየ ያኒ ክፍሊ ሃገር ወይ ድማ ኣብ ተፈላለየ ሃገራት ሓይሊ ዘለዎም ኣብቲ ሱልጣን እቲ። እዞም ሰባት እዚኣቶም ኣብተን ሃገራት እቲኣተን ጽልዋታት ናይቲ ንሳቶም ዝኣምንሉ ናይቲ ዕላማ ናቶም ከርእዩ ይኽእሉ እዮም። ግን ደኣ ኸኒ የላን። ሕጂ እውን መብዛሕትኡ ሰብ እዞም የሁድ ኣብ ፍልስጢን ዘሎ እዞም እስራኤል ኢና፣ እስራኤላውያን ኢና ገለ ዝብሉ ዘለዉ ሰባት እቲ ማሶንያ እኮ ንሳቶም እዮም ዘካይድዎ ዘለዉ ገለምታት ከይበሃል ትብል። መብዛሕቶም ያኒ ካብቲ እንታይ እዩ ዝበሃል፣ ካብቲ ሃገረትን ካብቲ ዓደትን እዮም። ግን ደኣ ኸኒ ሓደ ዓይነት ነዞም ሰባት እዚኣቶም ትጥርንፎምን ሓደ ዓይነት ነዞም ሰባት እዚኣቶም ዝኣኻኽቦም ዕላማ ኣለዎም። ኣብኡ እዮም እዞም ሰባት እዚኣቶም ተሰማሚዖም ናይ ነዊሕ መጻኢ ድሌት ዘለዎም ክበጽሖ ደልዮም ዘለዉ ማለት እዩ። እዚ ሓንቲ መንግስቲ ነዚ ዓለም እዚ ኩሉ ብምሉኡ ተመሓዳድር፣ ሓደ ዓይነት ናይ ገንዘብ ኩሉ ሰብ ኣብ ዓለም ዘሎ ያኒ ክጥቀመሉ፣ ከምኡ ድማ እዚኦም ሰባት እዚኣቶም ሲ ንሳቶም ጥራይ ንበይኖም ነዚ ዓለም እዚ ክቋጸጸርዎ፣ ከምኡ ድማ እዚኣቶም እንታይ እዮም ዘዳልዎ ዘለዉ ማለት እዩ፣ መሲሕ ደጃል ጠይብ ክመጽእ ከም ምዃኑ ስለ እዞም ሰባት እዚኣቶም ዝኣምኑ የዳልውሉ እዮም ዘለዉ እቲ መገዲ ናቱ። እሱ ምስ መጸ ምእንታን ነዞም ሰባት እዚኣቶም እቲ ወዲ ሰብ ክበጽሖ ዘይክእል ዓይነት ናይ ሓይሊ ከውህቦም ነዞም ሰባት እዚኣቶም ንደቂ ሰብ ብምሉኡ ብዓለም ዘሎ ክቋጸጸርዎ። ሓንቲ ሃገርሲ ሃይማኖታዊ ማለት እዩ። ኣቡ ሓኒፋ ማለት ሃይማኖታዊ ማለት እዩ። ሃይማኖታዊ እዩ ዶ ክንብል ዶ ንኽእል? ሃይማኖት ማለት ንደቂ ሰብ እንታይ ማለት እዩ? ሓደ ንስኻ ሓደ ዓይነት ናይ ስርዓትን ሓደ ዓይነት ናይ ትሕዝቶ ንስኻ ትኣምነሉ፣ ጠይብ፣ ብኡ ተሓቢርካ ትኸይድን፣ ንሱ ዘጽደቖ ተጽድቕ፣ ንሱ ዝፈትዎ ትፈትውን፣ ንሱ ዝጸልኦ ትጸልእን ምእንቲ ኢልካ ትቃለስ። ማዕረ ህይወትካ ሲ ሕስርቲ ትኸውን፣ ዋጋ ዘይብላ ትኸውን፣ ምስዚ ኣገባብ ናይ ናብራ ንስኻ ሒዝካዮ ዘለኻን ልዕሊ ኩሉ ክኸውን ንስኻ ትማወተሉ ዘለኻ። እዚ ማለት እዩ ሃይማኖት ብዘይገድስ። ሕጂ ንሕና ሲ ከም ኣስላምን ከምኡ ድማ እቶም ክርስትያን ከምኡ እቶም የሁድ፣ እዚ እቲ ኣድያን እብራሂምያ ንብሎ ወይ ድማ እቲ ካብ ሰማይ ዝመፀ ዝወረደ፣ ያኒ፣ ሓበሬታት ወይ ድማ መልእኽቲ። ጠይብ፣ ጠብዓን እቲ የሁዳዊን እቲ ናይ ክርስትናን ከይተቐየረ እንከሎ ማለት እዩ። ሓደ ሰብ ካይብለና ማለት፣ ሓደ እን ካይብለካ፣ እዚ ሰብ ከይተቐየረ እንከሎ ካብ ሓደ፣ ካብ ረብል ዓለሚን ስብሓነ ወተዓላ ካብ ፈጣሪ ከም ዝመፀ፣ ጠይብ፣ ንኣምን ኢና። እቲ ካልእ ኣብ ከባቢና ዘሎ፣ ኣብ ዓለም ዘሎ ሕጂ ንበሎ፣ እዚ ናይ ህንዱስ፣ ሲኽ፣ ቡዳ፣ ከምኡ እንዳበልካ ኣሽሓት ኣሽሓት ዘሎ ሃይማኖታት፣ እዚ ደቂ ሰብ ከም ዝፈጠርዎ ንሕና እንታይ ዝበሃል ኢና፣ ያኒ፣ ንኣምን። ግን ደኣ ኸኒ ነዞም ሰባት እዚኣቶም እዚ ሃይማኖት እዩ፣ ይማወትሉ፣ ይቃለስሉ፣ ያኒ፣ ብኡ ኣምኑ፣ ብኡ እዮም ህይወቶም ብምሉኡ ዘመሓዳድሩ፣ ሃይማኖት ኮይኑ ማለት እዩ ንዓኣቶም። ፈዝኾነ ዕላማ እንድሕር ደኣ ሰባት ተሰማሚዖምሉ፣ ኣጽዲቖሞ መንጎኦም ምእንትኡ እንድሕር ደኣ ተቓሊሶም፣ ሃይማኖት ኮይኑ ማለት እዩ። ከምቲ ዝበለና ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣለዉ ሰባት ሲ፣ ጠይብ፣ ንደቂ ሰባት ዘምልኹ፣ ኣለዉ ሰባት ንገንዘብ ዘምልኹ። ተዒሰ ዓብድ ዲናር፣ ተዒሰ ዓብድ ድርሃም፣ ተዒሰ ወንተከስ። ጠይብ፣ ያኒ፣ እንታይ ዝኣመሰለ ጥፍኣት እዩ? ጠፊኡ እቲ ወዲ ሰብ ንዶላርን ንቕርሽን ንገንዘብ ዘምልኽ። ኸላስ፣ እቲ ገንዘብ ስስ እሱ ኮይኑ መላኺኡ ምእንትኡ፣ በቃ ንኹሉ ነገራት ትጥሕስ ማለት እዩ። ጠባይ ዝበሃል ኣይግድሶ፣ ወላ ስምዒት ናይ ደቂ ሰብ ኣይግድሶ፣ ወላ ጥቕሚ ናይ ካልኦት ኣይግድሶ፣ ወላ እንታይ ዝበሃል። ምእንቲ እታ ገንዘብ እቲኣ ሰብ ይጸቅጥ፣ ሰብ ይርግጽ፣ ሰብ ይቐትል፣ ይዕምጽ። እንታይ ኮይና ማለት እዩ? እዚኣ ንዕኡ እዛ ዶላር እዚኣ ሃይማኖቱ ኮይና ማለት እዩ። ካልእ እዚኣ፣ ጠይብ፣ ኣቡ ሓኒፋ፣ ምናልባት እዚኦም ከኒ ምስቲ ናይ ሕቡራት ሃገራት ሕጂ ዘሎ ማለት እዩ፣ ዩናይትድ ኔሽንስ፣ እቲ ንሶም ዝደልይዎ ነገራት ኣብቲ ዝተፈላለየ ሃገራት በዚ ናይ ማሕበር ወይ ከዓ ናይ ዩናይትድ ኔሽንስ ዘለዉ ዝተፈላለየ ኣብቲ ውሽጢ ማሕበራት ወይ ትካላት ዘለዋ ብእን ገይሮም ነቲ ካልእ ሕብረተሰብ ከመሓላልፍዎ ወይ ከዓ ክፀቕጥዎ፣ ከምዚ ናይ በዓል ሴዳው ንኣብነት፣ ኣብ ዝተፈላለየ ሃገራት ንኸብሉ እዚ ናይ ሴም ፆታ ዝኾኑ፣ ሓደ ዓይነት ፆታ ዝኾኑ ምምርዓው፣ ካልእ ዝተፈላለየ ነገራት ንኸፍቅድ እቲ ሃገር ምግባር ሲ ኣብቲ ብዩናይትድ ኔሽንስ ኣቢሉ ዝስራሓሉ እዩ፣ በቶም ሕቡራት ሃገራት ኣቢሉ ዝስራሓሉ ጉዳይ እዩ ኣብቲ ውሽጢ ዘለዉ ትካላት። እዚ ናይ ማሶኒዝም ከኒ ኣብቲ ውሽጢ እትው ድዩ? ከም ማሕበር ኣትዩ ድዩ ምስኦም ዝሰርሕ ወይሲ ስቱር ኮይኑ ሰባት ካብኣቶም ሒዙ ይንቀሳቐስ እዩ? ሕራይ፣ መሰረታዊ ነጥቢ፣ ረብል ዓለሚን ስብሓነ ወተዓላ ንደቂ ሰብ ጽፉፍን ቅኑዕ ዝኾነ ፊጥራ፣ ኣፈጣጥራ፣ ብውሽጢ ነቲ ጽቡቕ ዝኾነ ዝፈትውን ንሕማቕ ዝኾነ ሕማቕ ስለ ዝኾነ ዝጸልእ ገይሩ ፈጢርዎ ነቲ ወዲ ሰብ ረብል ዓለሚን ስብሓነ ወተዓላ። ኩሉ ወዲ ሰብ፣ ኩሉ መውሉድን ይውለዱ ዐለል ፊጥራ። ፈኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ፈጅታለትሁም ሸያጢን፣ እዞም ሸያጢን፣ ሸይጣን ንሱን ነቶም ናቱ ዘለዉ ተኸታተልትን ናቱ ሰዓብቲ እዚኣቶም፣ ነዞም ሰባት እዚኣቶም ካብቲ ጽፉፍ፣ ጽሩይ፣ ቅኑዕ ዝኾነ ኣፈጣጥራ ናይ ረብል ዓለሚን ስብሓነ ወተዓላ ኣውፂኦሞም ነዞም ሰባት እዚኣቶም ናብ ጌጋ ደፋፊኦሞም፣ እቲ ጌጋ ኣጸቢቖሞ ብዓይኖም፣ ነቲ ጌጋ ጽቡቕ ኮይኑ ከም ዝረኣዮምን ነቲ ጌጋ ዝኾነ ነቲ ሕማቕ ድማ ጽቡቕ ኮይኑ ከም ዝረኣዮም ገይሮሞ ማለት እዮም እቶም ሸይጣውንቲ። ነቲ ጽቡቕ ሕማቕ ኮይኑ ዝረኣዮም፣ ነቲ ሕማቕ ድማ ጽቡቕ ኮይኑ ከም ዝረኣዮም ገብሩ ማለት እዮም እቶም ሸይጣውንቲ። እዚ ረብል ዓለሚን ስብሓነ ወተዓላ ቁርኣን ዘብርሃልና ማለት እዩ። فزين لهم الشيطان أعمالهم ዓይነት ማለት እዩ። فزين لهم الشيطان سوء أعمالهم። ፈእቲ ሸይጣን ነቲ ሕማቕ ተግባራት ፅቡቕ፣ ያኒ ከም ፅቡቕ ገይሩ ርእይዎም። በቃ እቲ ሸይጣን ረቢ ልዓለሚን ሂብዎ እዩ ክእለት፣ ረቢ ልዓለሚን ሂብዎ እዩ ሓይሊ ነቲ ወዲ ሰብሲ ማዕረ ኣብቲ ሓሳባቱ። እስኻ እታ ዝደቐቐ ነገር ኣብ ህይወትና ዘሎ ሕጂ እንታይ እዩ ንሕልካ ንስኻ? ጠይብ፣ ንበልዕ ንሰቲ ሓደ ሓደ ነገራት ኣለዉ ባዕልና ነካይዶ እቲ ቅልፅማት ናትና ምሽ? ኢደይ ወስ ከብላ እንድሕር ደኣ ደልየ፣ ዓይኒ ናብዚ ከዙራ እንድሕር ደኣ ደልየ፣ ክዕመት እንድሕር ደልየ፣ ክዛረብ እንድሕር ደልየ፣ ክዛረብ ኣይደለኹን፣ እዚታት ኩሉ ክቋፀፀሮ ክእል እየ። ግን ኣብ ውሽጥኻ ኣሎ ንስኻ ክትቋፀፀሮ ዘይትኽእል ዓይነት ናይ ቅልፅማት ከም ልቢ ከም ገለ። ካብኡ ዝደቐቐ ድማ እቲ ሓሳባት ናትካ፣ እቲ ሓሳባት ናትካ በጀካ ረቢ ልዓለሚን ስብሓን ወተዓላ ተዘይኮይኑ ማዕረ ኣሎ እዋን እውን ንስኻ ክትማምዮ ክትፈላልዮ ዘይትኽእል። እዚስ ናተይ ሓሳብ ድዩስ ወላ ናይ ካልእ እዩ? ኣነስ ንያ ናተይ፣ እዛ ንያ ናተይሲ ጠይብ 100 ካብ 100 ድያስ ወላ 50 ካብ 100 ድያስ፣ ሰብ ክሪእኒ ክንእደኒ ፈቱ ድየ ገለመታት እዚኣ፣ እዚ ንስኻ ትቃለስ ክተፅርዮ ግን የብልካን። ንስኻ ተወሰነ ዓይነት ናይ ፍልጠት እወ እታ ናተይ ንያ ኣብዚኣሲ 100 ካብ 100 እያ ነይራ፣ ኣብዚኣ ጎደለ እያ ነይራ ከብለካ ዝኽእል ሓይሊ እውን የብልካን ንዓኻ ከም ወዲ ሰብ። እቲ ዝደቐቐ ነገር ኣብ ብህይወትካ ዝርከብ እንታይ እያ? እታ ሓሳባትካን እቲ ናይ ውሽጣዊ ዘሎ ንያ ዘሎ ገለመታት ዘሎ። ሕጂ ነቲ ሸይጣን ረቢ ልዓለሚን ስብሓን ወተዓላ ክእለት ሂቡ ማዕረ ኣብዚ ኣልወስዋስ ኣልኸናስ ክበሃል እንከሎ ግደፎ ናይቲ ንኣካላትካ ክቋፀፀሮ ዝኽእል ቀሊል እዩ ንዕኡ። ኣብዚታት ንዓኻ ከሳቕየካን ወይ ድማ ከብለካ ክጎድኣካን ክሃስየካን ይኽእል። እዚ ቀሊል እዩ ንዕኡ። ካብኡ ዝገደደ ካብኡ ዝደቐቐ እንታይ ኣሎ ማለት እዩ? ሓታ ኣብ ሓሳባትካ እውን ንዓኻሲ ሓደ ሓደ ካብቲ ናቱ ዘሎ ሓሳባት ኣብቲ ሓሳባትካ ክደባልቆን ኣብኡ ከእትዎን ከምኡ ድማ ነቲ ናትካ ዘሎ ኣተሓሳስባን ወይ ድማ ሓሳብን ክምርዞ ቀሊል እዩ ንዕኡ። ኣብኡ ኢኻ ንስኻ ሕጂ ትብል እንተ ደኣ ረቢ ልዓለሚን ስብሓን ወተዓላ ንዓይ እንተ ደኣ ዘየድሒኑኒ ኣነ ካብ ሸይጣን መከላኸሊ እንድሕር ደኣ ዘይገይሩለይ ረቢ፣ ምሽ ኣነ ክገብሮ፣ ላ፣ ረቢ ልዓለሚን እንድሕር ደኣ ናይ ዘይሓፈዘኒ፣ ረቢ ልዓለሚን እንድሕር ደኣ ዘይተኸላኸለኒ ካብኡ ኣነ ጠፊኤ። የብለይን፣ ክእለት የብለይን ኣነ ምስ ሸይጣን ክፃረርን ወይ ድማ ክቃለስን ብሕልነተይን ብክእለተይ የብለይን። ተረዲእና ኣሎ? እዚ ሸይጣን እዚ እንድሕር ደኣ ንሓደ ወዲ ሰብ ማዕረ ኣብ ሓሳባቱ ክበፅሕ እንድሕር ደኣ ክኢሉ፣ ከመይ ገይሩ ደኣ ኣሎ ንሱ ሰባት ኣኪቡ ንዑ ይነብር ዘሎ ሸይጣን፣ ንኻልእ ኣይኮነን ንነብር ዘሎ። እቲ መንበሪኡ ናብዚ ዓለም ወይ ድማ እቲ ዓላማ ናቱ ናብዚ ዓለም ሲ ክንዲ ምንታይ ዝኣመሰሉ ሰባት ኣነ ምሳይ መሳነይተይ ናብ ጀሃነም ከጥሪ ክእል። ማዕረ ክንዲ ምንታይ ዝኣመሰሉ ካብቶም ደቂ ኣደም ኣብዚ ዓለም እዚኦም ዘለዉ ሲ ጎቲተስ ኣብ ጀሃነም ከእትዎም። እዚኣ እታ ናቱ ዘላ ለይትን መዓልቲ። እዚ ኩሉ ተፈላለየ ዓይነት ናይ ስራሓት ንሱ ዘካይዶን እቲ ንሱ ዘዋፍሮ ዓይነት ናይ ሓሳባት ገለ ነዛ ዓላማ እዚኣ ክመፅእ እዩ። ኢልና ዝከረከ እንድሕር ኮይኑ ኣደምሶም ናቱ ኣለዎ ሰራዊት ካብ ደቂ ሰብን ከምቲ ልክዕ ዘለዎ ካብቶም ኣጋንንቲ ኣለዎ ሰራዊት። ጠይብ፣ መዓልቲ መዓልቲ እዩ ንሱ ለካስ እንታይ እዩ ኣብቲ ስርዓት እቲ ዘእትዎም ሰባት ብዙሓት። ኣብዚስ ኣነ ስብሓንላህ ወላ ንሰከንድ ትኸውን ጠርጠራ ከምዚ ሸይጣን ሲ ይህልዎ ድኾን ኸውን፣ እንታይ እዩ ዝበሃል፣ ማሕበር ምስቶም ደቂ ሰባት ዝራኸበሉ ወይ ድማ ይራኸብ ድኾን ኸውን ገፅ ንገፅ፣ እዚኣ ወላሂ ዘይተጠራጥረኒ ንዓይ። ኣይተጠራጥረኒን እያ። ለኣኑ ረቢ ልዓለሚን ስብሓን ወተዓላ ቁርኣን ገሊፁልና ክእለት ከም ዝሃቦ ንሱ ከም ሰብ ተገሊፁ ምስ ሰብ ከም ዝቐርብ። ጠይብ፣ ኣብቲ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ሰይድና ሙሓመድ ሰለላሁ ዐለይሂ ወሰለም ክንድዚ ዘይበሃል ዓይነት ናይ ምሳሌታት ሂቦምና። ጠይብ፣ ወሸይጣን ሲ ምነይሩ እዋን ተገሊፁ ከም ግልፂ ከም ወዲ ሰብ ኮይኑ ምስዞም ሰባት እዚኣቶም ኮፍ ኢሉ ክመያየጥን ክዘራረብን። ጠይብ፣ እቲ ናቱ ዘሎ ዓላማ ናቱ እሱ ኣይግድሶን እዩ። እዚኦም ሰባት እዚኣቶም ሓይሎም፣ በርቲዖም፣ ሃብቲሞም፣ እዚታት ወላ ሓንቲ ንዑ የብሉን፣ እዋን የብሉን፣ ግዜ የብሉን ንሱ ነዚታት ክሓስበሉ። እንታይ እዩ ንሱ ኣብ ኩሉ እዋናቱ ዝሓስብ እንታይ እያ? ጠይብ፣ ክንደይ ዝኾኑ ሰባት ካብቲ መገዲ ጀና፣ ጠይብ፣ ኣውፂና ናብቲ መገዲ እንታይ ዝበሃል ኣእቲናዮም ኣለና፣ ኣብቲ መገዲ ጀሃነም። ጠይብ፣ ፈንሱ ካብቲ ዝኣልሞ ዝሓስቦ ብምንታይ ኢና ንሕና ነዞም ሰባት እዚኣቶም ሲ ካብ እምነት ክነውፅኦም ንኽእል? እታ ቀንዲ ልዕሊ ኩሉ ዘላሲ እቲ ፍጥራ ናቶም ከባላሽዎ ኣለና ኣነ። ክበላሽዎ ኣለኒ። ማዕረ ፅባሕ ንጎሲ ወላ እንድሕር ደኣኒ ትዝ ኢልዎም ተባራቢሮም ሲ ክምለሱ ከም ዘይክእሉ ናብቲ ቁኑዕ መገዲ። ለኣኑ ይዝከረካ እንድሕር ኮይኑ እንታይ ይብሉና ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ለላሁ ኣሸዱ ፈርሐተን ብተውበቲ ዓብዲ። ያኒ ሓደ ሰብሲ እንድሕር ደኣ ተጋግዩ እዚ ዘይበሃል ጌጋ ብዘይግድስ ወላ ኩፍር ይኹን፣ ወላ ኩፍር ይኹን፣ እንተ ደኣ እዚ ሰብ እዚ ተባራቢሩ ተመሊሱ ናብ ረብል ዓለሚን ስብሓነሁ ወተዓላ፣ ረብል ዓለሚን ስብሓነሁ ወተዓላ ሕጎስ። መዓኑ እዚ ሰብ እዚ ዝገብሮ ዝነበረ ተግባራት፣ ጠይብ፣ ብናትና ኣማዛዝና ነይሩ ተትኾንሲ፣ ላላ፣ እዚ ሕሉፍ ሓሊፉስ ኣይቅበሎን እዩ ዋላ ተውባ ትበል እምበልና ነርና ከም ደቂ ሰብ። 100 ሰባት ቀቲሉ ሓደ ካብቶም ዘውረየልና ሰይድና ሙሓመድ ሰለላሁ ዐለይሂ ወሰለም፣ ግን ተውባ ምስ በለ ረብል ዓለሚን ስብሓነሁ ወተዓላ ተቐቢልዎ። ተረዲእካ ኣሎ? ረብል ዓለሚን ስብሓነሁ ወተዓላ ነዞም ሰባት እዚኣቶም ምስቲ ድኽርዎም ዘሎ እንተ ደኣ ተጋግዮም ባብ ተውባ ረብል ዓለሚን ስብሓነሁ ወተዓላ መፍቱሕ ገይርዎ ክሳብ እታ መንፈስ ናቶም ኣብዛ፣ ያኒ፣ ጎረሮኦም ትበጽሕ ቀቅድሚ ሞት። ክሳብ ኣብቲ እዋን እቲ ሲ፣ ዋላ እንድሕር ሓደ ሰብ ቀቅድሚ ሞቱ እንድሕር ደኣ ተውባ ኢሉ፣ ረብል ዓለሚን ስብሓነሁ ወተዓላ ናይ ዝሓለፈ ኩሉ ክቕፍረሉ። እንድሕር ደኣ ተቐቢልዋ እታ ተውባ ረብል ዓለሚን ስብሓነሁ ወተዓላ። ብዘይገድስ እንታይ ጌርካን እንታይ ገበርካን እንድሕር ደኣ ንስኻ ተውባ ኢልካ ረብል ዓለሚን ናይ ዝሓለፈ ኩሉ፣ ጠይብ፣ ይቕፍሮ። ንሸይጣን እዚኣ፣ እዛ ነገር እዚኣ ስለ፣ ያኒ፣ እንታይ ኢና ንብሎ፣ ተጉህዮ ነዞም ሰባት እዚኣቶም ዘጋግዮምን ናብቲ መስርዕ ናቱ ዘእትዎምን ምስቶም ሰራዊት ናቱ፣ ያኒ፣ ዘእትዎም እዞም ሰባት እዚኣቶም እቲ ፍጥራ ናቶም ክቕይሮ ኣለዎ። ከምቲ ዝበልናዮ፣ ኣከይ፣ ወዲ ሰብኣይ፣ ያኒ፣ ወዲ ተባዕታይ ንወዲ ተባዕታይ፣ ያኒ፣ ክምርዓ፣ ጓል ኣንስተይቲ ምስ ጓል ኣንስተይቲ እቲ ናታ ዘሎ ስምዒትን ገለሲ፣ ጠይብ፣ ናብኣ ጥራይ ንክደፋፍእ፣ ጠይብ፣ መን እዩ ዘጸባብቖ ዘሎ ነዚ ነገር እዚ? መን እዩ ኸ እቲ ስምዒት ውሽጢ ዝህቦም ዘሎ? እዚ እኮ ኢኻ ንስኻ ትደልይን፣ እዚ እኮ እዩ ንዓኻ ዘደስተካ፣ እዚ እኮ እዩ ንዓኻ ዘሐጉሰካ። ከምዚ ዝኣመሰለ እንድሕር ደኣ ረኺብካ ንስኻ ሕጉስ ኢኻ ትኸውን። ጠይብ፣ እቲ ወዲ ሰብ፣ መስኪናይ ኣብዚኣ ከምቲ ዝበልናዮ ክማምዮ ስለ ዘይክእል እዚ ሓሳባተይ ድዩ ወላ ካብ ደገ ዝመጽእ ዘሎ ሓሳባት እዩ። ሕጂ እንታይ ክኸውን ማለት እዩ እዚ? ኻላስ፣ እቲ ፍጥራ ናቱ ትገምጢሉ ማለት እዩ። ዝክረካ እንታይ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ያኒ ወዲ ሰብሲ እንድሕር ዘንቢ ገይሩ ኣብታ ልቡ ትንኳዕ ጸላም፣ ካልኣይቲ እንድሕር ደጊሙ ካልኣይቲ ትንኳዕ፣ ሳልሰይቲ እንድሕር ክሳብ እታ ልቢ ኩላ ጸላም ትኸውን፣ ጸሎሎ ትኸውን። ዳሕራይ እንታይ ትኸውን? እንታይ ገብረ ረብል ዓለሚን ስብሓነ ወተዓላ? ትግልበጥ እታ ልቢ። ጠይብ፣ ትግልበጥ። ያኒ ቱስቢሑ ከልኩዚ ሙጀኻያ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። እንተ ደኣ ከምዚ ኩባያ እንድሕር ግምጥል ኣቢልካዮ ማይ ኣፍሲስካሉ፣ መፍስስ ተዋዓልካ ማይ፣ ወላ ሓንቲ ንጣብ ኣብታ ኩባያ ኣይተብልን ኢኻ፣ ኣይትሕዝን ኢኻ፣ ኣይትዓቁርን እያ እታ ኩባያ፣ ለኣን ትገምጢላ ስለ ዘላ። ከምኡ ድማ እዚ ልቢ እዚ፣ ጠይብ፣ እዚ ሸይጣን እዚ ለይትን መዓልትን ነዞም ሰባት እዚኣቶም ጎቲቱ ካብ ዘንቢ ናብ ዘንቢ፣ ካብ ዘንቢ ናብ ዘንቢ ክሳብ ልቦም ዝግምጠል፣ ምስ ተገምጠለ እቲ ልቢ፣ ላ የዕሪፉ ማዕሩፈን ወላ ዩንክሩ ሙንከረን። ጽቡቕ ከም ምዃኑ ይረኣዩን እዩ፣ እቲ ሕማቕ ሕማቕ ከም ምዃኑ ይረኣዩን እዩ። ከምኡ ምስ በጽሓ እቲ ወዲ ሰብ እንታይ ኮይኑ ማለት እዩ? እዚ እቲ ዝበለጸ ሰራዊት ናቱ፣ እዚ በልጾ ንዕኡን፣ እዚ ይቐርቦ ንሸይጣን ካብቶም ሰራዊት ናቱ፣ ካብቶም ኣጋንንቲ። ፍናቱ ሰራዊት ኣለዎ፣ ናቱ ማሕበር ኣለዎ፣ ናቱ ሃገር ኣለዎ። ግን ሕጂ ኣብቲ ናይ ዩናይትድ ኔሽንስ ዓንቶ ይጠቐስናዮ፣ ብከምዚ መልክዕ ይሰርሑ እዚኦም፣ እዚ ማሕበር እዚ እትው ድዩ ሕጂ ኣብ እቲ ማሕበር እቲ? እትው እዩ። ደቂ ሰባት ኣለዉ እቲ ድልየቱ ዘሳልጡ ኣደምሶን። ኣለዉ ሰባት ተወዲቦም ኣብቲ ውድብ እቲ ኣትዮም፣ ሺቦም መዝጊቦም። ጠይብ፣ እዚ ዋን ወይ ማለት ሲ ሓንቲ መገዲ እያ እዚኣ፣ መምለሲ ይብላን። እንድሕር ኣቲኻ ኣብዚኣ እንድሕር ደኣ ፈሪምካ፣ ጠይብ፣ ትፈልጦ ኢኻ እቲ ጥቑስ ናቶም፣ እንሻላ ምክን ኣብ ዝመጽእ ዘሎ ንገልጾ እንታይ እዮም ዝገብሩን ከመይ እዮም ዝገብሩን፣ እቲ ናቶም ዘሎ ሪችዋል ዲና ንብሎ ወይ ድማ እቲ ናቶም ዘሎ፣ ያኒ ተግባራት ንሳቶም ዝገብሩ ነው። ከምቲ ናይ ንሕና ከም እስላም ንሰግድ፣ ንጸውም፣ ነብል ገለመታት፣ እቶም ካልኦት ካልእ ነገራት ገብሩ፣ እዚኣቶም ከ እቶም ማሶኒይን ንብሎም ዘለና ኣብቲ ማሕበር እቲ ዝኣተዉ ድማ ዝገብርዎ ነቲ ሸይጣን ተግባራት ዘሐጉስ ዝገብርዎ ኣሎ። ዒባዳ ንብሎ ማለት እዩ። እቲ ተግባራት እቲ ናቶም ኣለዎም። እዚ እንሻላ ተዓላ ኣብ ዝመጽእ ዘሎ እንታይ እዩ፣ ከመይ እዩ ዝመስል፣ ሓታ እቲ ስሕሪ እውን ሓደ ካብኡ ከም ምዃኑ፣ ሓደ ካብቲ ንሳቶም ዝገብርዎ ከም ምዃኑ እንሻላ እዚ መጻና። ግን ንሕና ንብል ዘለና እዞም ሰባት እዚኣቶም ክልተ ዓይነት እዮም። ጠይብ፣ ኣሎ ኣብቲ ናይ በዓል ዩናይትድ ኔሽን ኮይኑ፣ ኣብዚ ናይ ካልእ ማሕበራት፣ ያኒ ብናይ ሸይጣን ተቆመ ክትርኢ እንከለኻ ንስኻ እቶም ሰባት ኣለዉ እንዳፈለጡ ዝኣትዋ ነዛ ነገር እዚኣ። ጠይብ፣ እንዳፈለጡ ዝኣትዋ ኣለዉ። ኣለዉ ድማ ካልኦት ኣብዚ ማሕበር እዚ ክኣትዉ እንከለዉ ማሕበር መሲልዎም ከገልግሉ በቲ ተመክሮ ዘለዎም፣ በቲ ትምህርቲ ዘለዎም፣ በቲ ድልየት ዘለዎም ንሳቶም ኣብዚ ክሰርሑን ከብሉን። ጠይብ፣ ምስ ኣተው ኣብ ውሽጢ ግን ሓደ ንበይኑ ሓንቲ ክቕይሮ ዝኽእል ነገር የለ፣ ወላ ሓንቲ ከብሎ ዝኽእል ነገር የለ፣ ያኒ ከሳልጦ ዝኽእል ነገር የለ። ያኒ ኣግህድ ኣቢልና ኣደምሶን ሕጂ ኣግህድ ኣቢልና። ኦኬ፣ እታ ዝዓበየት ሃገር ዘላ ሕጂ ኣብዚ ንሕና ዘለና እዋን እንታይ እያ? ኣሜሪካ። እቲ መራሒ ይምረጽ የብል፣ ግን ሓንቲ፣ ወላ ሓንቲ ነጥብሲ ካብኡ፣ ያኒ ሓሲቡ እዚኣ ክገብር እየ ኢሉ ንሱ ክገብራ ዝኽእል ነገር የላን ብፍጹም። ንሱ ፓፐት ኢና ንብሎ፣ ከምዚ ስእሉ እሱ ከምዚ ሪፕረዘንታቲቭ፣ ንሱ ንዋጅሃ ኣብቲ ቅድሚት ኮይኑ ክዛረብን ከብልን ገለመታት ደኣሉ እምበረይ፣ ዝምረጽን ዘብልን እምበረይ እሱ ማንም ሓይሊ የብሉ፣ ወላ ብድልየቱ ማንም ከሳልጦ ዝኽእል ነገር የለን። ለኣኑ ብዝወሓደ ሲ ግደፎ ናይቲ ዓቢ ነገር፣ ኣሎ ካልእ ኣብታ ዓዲ ሓይሊ ካብታ መንግስቲ ዝሓየለን ዝበርትዐን ኣብታ ዓዲ እቲኣ፣ ኣብ ዝኾነ ዓዲ። ጠይብ፣ ኣሎ ካልእ ሓይሊ ልዕሊ እታ መንግስቲ። እታ መንግስቲ ሲ ንዑ ክትቃወሞ ከማን ኣይትኽእልን እያ። እሳቶም እዮም እቶም መንግስቲ፣ ንሳቶም ብቐሊል ከብልዎ ይኽእሉ እዮም። ሓታ ቀትልዎ እውን፣ ሓታ ንዕኡ የባርርዎ ካብቲ እንታይ ዝበሃል፣ ተገምጢሉ፣ ገምጢሎም የውፅዎ ሎማዓንቲ። ስለዚ እቲ ናይ ብሓቂ ያኒ ሓይሊ ኣብታ ሃገር እቲኣ ዘሎ እቶም እንታይ ዝበሃል፣ ዕቡጣትን ሽፉናትን፣ ጠይብ፣ ኣብቲ ጋህዲ ክመፁ ዘይደልዩን ክረኣዩ ዘይደልዩ ዘለዉ ግን እሳቶም እዮም ዘካይድዎ እቲ ኩነታት ኩሉ። ብድልየቶም እዩ ዝምረፅ ሓደ ሰብ። ዓብዪ ኢድ ዘለዎም ብድልየቶም ዝምረፅ፣ ኣብ ቅድሚኦም ድላይ እንታይ ዝበሃል፣ ሓተ ንዓኣቶም እቲ ድልየቶም ክፍፅመሎም እዮም ዘብልዎ፣ ዝሓርይዎ ነቲ ነው። መን እዩ ንዓኣቶም ነቲ ጥቕሚ ናቶም ከካይድን ዘየካይድን ንዕኡ መርፅዎ ማለት እዩ። ባረከላ ፊክ ኣቡ ሓኒፋ። መሰጋገሪ ኣላትና። ክቡራት ተኸታተልቲ፣ ድሕሪ እዛ መሰጋገሪት ክንምለሰኩም ኢና፣ ምሳና ጽንሑ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ምሳና ኣቡ ሓኒፋ ኣሎ። ሸኽ ኣቡ ሓኒፋ፣ ኣሰላሙ ዓለይኩም። ያህል ወሳል ኣቡ ሓኒፋ። ኣቡ ሓኒፋ፣ ወዓለይኩም ሰላም ወረሕመቱላሂ። ኣላህ ይሰልመክ። ኣቡ ሓኒፋ፣ ምናልባት ከምዚ ዝገለጽካዮ እዚ ማሕበር እዚ ንጹር ብዘይኮነ ወይ ከዓ ግሁድ ኮይኑ ደይሰርሕ፣ ብሕቡእ ኮይኑ ዝሰርሕ ኮይኑ ዳርጋ ዓብዪ ኢድ ዘለዎ ኣብ ዝተፈላለየ፣ ብፍላይ ድማ ኣብቲ እሱ ዝገብሮ ነገር ዓብዪ ኢድ ከም ዘለዎ እዩ ዝገልጽ። ግን ብኣፍሪቃ ወገን እንድሕር ርኢናዮ ማዕረ ክንደይ ጽልዋ ገይሩ ኣሎ ኣብ ኣፍሪቃ? ሃል ኣትዩ ድዩ ብኣፍሪቃ ዝሰርሕ ዘሎ እዚ ጉዳይ እዚ? መራሕቲ ኣፍሪቃ ከኒ ምስዚ ርክብ ዘለዎም እዚ ዝብል ምናልባት ሕቶታት ክህልው ይኽእል እሞ እንታይ መስለካ ብዛዕባ እዚ? ባረከላሁ ፊክ። ጠይብ፣ ጠብዓን ነዞም ሰባት እዚኣቶም እዚ ናይ ማሕበር ናይ ማሶኒን ንብሎ ክበጽሕዎ ደልዮም ዘለዉ ዓላማታት ኣሎ። ቅድሚ ኩሉ ኣደምሶን ደጃል እቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም መጨረስታ እዋን ክኸውን እንከሎ ሲ እዚ ደጃል እዚ ክብል እዩ፣ ክዝህር እዩ። ያኒ ክመጽእ እዩ። ክመጽእ እዩ። ወዚኣ ክመጽእ እዩ። እታ ዝዓበየት ፊትና፣ እታ ዝዓበየት ፈተና ዝበሉና ረሱሉላሂ ሰለላሁ ዐለይሂ ወሰለም፣ ኩሎም እቶም ኣንብያ ቅድሚኡ ዝሓለፉ ንህዝቦምን ነቶም ሰዓብቶምን ነቶም ተኸተልቶም ዘጠንቅቕዎም ዝነበሩ ካብኣ ማለት እዩ። እዚ ፍትና ናይ ደጃል። ለኣኑ እቲ ደጃል እቲ ዝዓበየ ፍትና መበሊና እንታይ ማለት ይመስለካ? ነቶም ድኹም ዝኾነ ኢማኖምን ወይ ድማ እምነቶምን፣ ጠይብ፣ ብዛዕባ ናይቲ ፈጣሪ፣ ናይ ኣምላኽ፣ ናይ ጋድ፣ ናይ ኢላህ ገለ ሰሚዖሞ ዝነበሩ ኩሉ ኣብኡ ተነጺሩ ይርእይዎ ማለት እዩ። ጠይብ፣ ብጋህዲ ኩሉ። ጠይብ፣ መሬት ነቒጻ ዝነበረት ከረፍ ኢላ ነቒጻ ዝነበረት በቃ ለምለም ገብራ ማይ እዚ ዘይበሃል ኣብ ቋሕ ሰም። ጠይብ፣ ንጎቦታት እምኒ ከውሒ ሽዓን ሽዓ እንዳረኣይዎ እንከለዉ እንታይ እዩ ዝበሃል ይቕይሮ ማለት እዩ፣ ወርቂ ይቕይሮ። እዚ ክቕይሮ እንከሎ ዓይኖም ኣይኮነን ዝስሕሮም ዘሎ፣ ወላ እዞም ሰባት እዚኣቶም ተሳሒሮም ነቲ እማንሲ እንታይ እዩ ዝበሃል ወርቂ ኮይኑ ይረኣዮም ኣሎ ኣይኮነን። ናይ ብሓቂ እዩ እዚ። ንመፀን ሓደ ይቐትሎ ማለት ቅድሚ ሰብ። ጠይብ፣ ጨዲዱ ኣብ ክልተ። ጠይብ፣ ነዛ ወገን እዚኣ ናብዚ ገጹ ይስንድዋ፣ ነታ ሓንቲ በዚኣ ይስንድዋ ማለት እዩ። እዞም ክልተ ክፋል ናይ ሰብ እዚ፣ ኻላስ ሞይቱ እዩ እቲ ሰብ ማለት እዩ። ጠይብ፣ ይጽውዓን። ጠይብ፣ ሓደ ኢሻራ ገለ ገይሩ ጽውዓን መፅአን ይላገባ። ጠይብ፣ እቲ ሰብ እቲ ናብ ህይወቱ ይምለስ፣ ይዛረቦ፣ የብሎ፣ ገለመታት ይርእይዎ ኣለዉ እዞም ሰባት እዚኣቶም ኣብ ቅድሚኦም። ጠይብ፣ ኣቦታቶም፣ ያኒ ኣቦ ሓጎታቶም ንኽሪኡ ዝተምነዩ ዝነበሩ ሰባት፣ ኣቦታቶምን ስድራ ቤቶም ሞይቶም ገለ፣ ጠይብ፣ ክንሪኦም ደሊና። ፈእዚ ጠብዓን እንታይ ይገብር ማለት እዩ? እቶም ሸይጣውንቲ ከምኣቶም ተመሲሎም ብትሕቲ እንታይ ዝበሃል ተኣዛዝ ናቶም ማለት ተመሲሎም ከም ኣቦታቶምን ከም ኣዴታቶም ከም ኣቦ ሓጎታቶም ገለ ኮይኖም ይመጽዎም የብሎም። እዞም ሰባት እዚኣቶም ኣብ ፊትና ኣትዮም ማለት እዩ። እዚ ሲ በጀካ እቲ ፈጣሪ ተዘይኮይኑ ካልእ ክገብሮ ዝኽእል ነገር ከም ዘይኮነ ንሕና ኣሚንና ኢና። እዚኣ እታ ዝዓበየት ፍትና። እዚ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ኣብቲ መጨረስታ እዋን ክመጽእ እዞም ሰባት እዚኣቶም፣ እዞም ናይ ማሶንይን ዘለዉ፣ ጠይብ፣ ካብቲ ናይ ቅድሚ ሕጂ ዘበልዎ ተመሃርዎ ማለት እዮም። እዞም ሰባት እዚኣቶም ካብቲ ናይ ካባላ፣ እዚ ናይ መጽሓፍ ናይ ስሕር፣ እቶም የሁድ ዝወረስዎ፣ ያኒ ካብ ዘመን ባብልዮን፣ ትርዲካ ኣሎ ኣደምሶን። እዞም ሰባት እዚኣቶም ነቲ ስሕር ጽቡቅ ገይሮም ስለ ዝመልኽዎ፣ እዞም ሰባት እዚኣቶም በዚኢታት፣ ጠይብ፣ ንደጃል ክመጽእ ጽበይዎ ኣለዉ፣ ይደልዩ እዮም። እዚ ሓደ ካብቲ ናታቶም ዘሎ ዕላማ፣ ንሱ ክመጽእ ግን እንታይ ክገብሩ ኣለዎ ማለት እዮም? ከዳልውሉ ኣለዎ እዚ ዓለም እዚ። እሱ ኣይመጽእን እዩ ክሳብ እቲ ጸይቂ ኣብ ዓለም ዝብል ዝዝውተር። እወኒ ሕጂ እቲ ኣንፃር ናይቶም ተኸተልቲ ናይ ሃይማኖታት ንበሎ ሕጂ ብዘይገድስ ኣብ ሓደ ሓደ ሃይማኖታት ኣሎ ፅቡቕ ነገራት፣ ፅቡቕ ነጥብታት ኣሎ። ተኸታላይ ሃይማኖት ዘለዎ ሰብ እንድሕር ኮይኑ ኩሉ ግዜ ሰብ እዚ ናብ ሓቂ ቅርብ ዝበለ ትረኽቦ፣ ኣብ ጠባዩ ፅፍፍ ዝበለ። እቲ ሕማቕ ሕማቕ፣ لأنه رب العالمين سبحانه وتعالى እውን ነቶም ደቂ ሰባት ብፍጥራ ናቶም ነቲ ሕማቕ ሕማቕ ኮይኑ طيب ከም ዝረኣዮም ስለ ዝገበሮም ዝኾነ ሃይማኖት ክስታናይ ኮይኑ ይሁዳዊ ኮይኑ ገለ ነቲ ሃይማኖቱ ቀጥ ኣቢሉ ዝሓዘ ሰብሲ እዚኢታት እሳቶም ከም ዝፀልኡ ገይርዎም ነይሩ رب العالمين سبحانه وتعالى ማለት እዩ። ነዚኢታት ነቲ ሕማቕ ሲ ሕማቕ እዩ፣ ፅሉእ እዩ፣ ወላ ብዝኾነ ሃይማኖታት። እዞም ሰባት እዚኣቶም፣ እዞም ማሶኒን እዚኣቶም ግን ሃይማኖት ዝበሃል ክጠፍእ ኣለዎ፣ ክጠፍእ ኣለዎ። ደቂ ሰብሲ ነቲ ሃይማኖት መላገፅን መፃወትን መዋግዕን ጥራይ ክገብርዎ ኣለዎም። ክጠፍእ ኣለዎ ካብ ህይወት ናይ ወዲ ሰብ። ሪኢኻ እቶም ሃይማኖታውያን ሰባት ኩሉ ግዜ ከምዚ ዝብሻለካ ድሑራትን ገለ ኮይኖም ክረኣዩ ኣለዎም፣ እንታይ ሰብ ክፀልኦምን ከምኡ ድማ እቲ ሃይማኖት ንክፀልእ። እዚኣ ነገር እዚኣ እንተ ደኣ ርኢናያ ምስዛ ሕቶ ዝሓተትካያ ሕጂ እዚ ነገር እዚ ሲ طيب ኣብ ዓዲ ኣብ በዓል ኣብዞም ናይ ኦሮባ ገለመታት እኳ طيب ብጋህዲ ዝረኣይ ዘሎ እዩ። ግን ኣብ እዚኢታት ሲ ኣብ ሓታ ኣብተን ሳልሳይ ዓለም ዝበሃላ ሃገራት ናይ ኣፍሪካ ዘለዋ ገለ ክኣቱ ጀሚሩ ዶ? ፍዕለን ክኣቱ እንከሎ ከምቲ ዝበልናዮ እቲ ናይ እዚ ትሕዝቶ ዝዛረበሉ ዘለና ኣደምሶን ብሰባት ኣይኮነን ዝግበር ዘሎ፣ ሕጂ ብሃገራት እዩ ዝፍፀም ዘሎ፣ ብዓበይቲ ማሕበራት እዩ ዝፍፀም ዘሎ። ከምኡ ድማ እዚ ናይ ቴክኖሎጂ ሎማዓንቲ ብኢድና ዘሎ ሓደ ሰብ እኮ ክሓስብ ኣለዎ። እዚ ቴክኖሎጂ እዚ ሲ ወዲ ሰብ ሓንጎሉ طيب ንበይኑ እቲ ወዲ ሰብ ሲ ሓንጎሉ ማዕረ ከምዚ ዝኣመሰለ ክምእዝ ይኽእል። ኣነ እዚኣ ተተሓሳስበኒ ንዓይ ያላ እዚ ነገር እዚ ሲ ስብሓንላህ ናይ ብሓደ ሸነኽ ሸይጣን ዝኣተዎ ክኾን ኣለዎ ናይ ግድን። ወላ እቲ ኢንተርኔት እቲ ኮምፒውተራት ወላ ገልመታት ተዘይኮነ ሲ እቲ ኣፕሊኬሽንስ ንሕና ኣብኡ ንሪኦ ዘለና ነቲ ጠባይ ናይ ወዲ ሰብ ዝፅይቕን ነቲ ወዲ ሰብ ካብ እንታይ ዝበሃል ካብ ፍጥራ ናቱ ወይ ድማ ካብ ተፈጥሮ ናቱ ኣውፂኡ ማዕረ ኣብዚ በፂሕዎ ዘሎ ሕጂ طيب ቀልጢፉ ኣብዘን 15 ዓመት ገለመታት እቲ ወዲ ሰብ ንቁልቁል ኣፉ እዞም ሓድሽቲ ጀነሬሽን ገለ ንሪኦም ዘለና ገለ ክንሪኦም ከለና ስብሓን ሪኣ ኣለኻ ማዕረ ክንድዚ ቀልጢፉ ኣብ ከምዚኢታት በፂሑ ኣብ ከምዚኢታት ገፁ ቁልቁል ኣፉ ተደፊኡ ገለመታት ግሪም እዩ ዝብለካ። ኢላ እዚ ነገር እዚ طيب ካብ ደቂ ሰብ ዝሓየልን ዝበርትዐን ሓይሊ ዝኣትዎ እቲ ዘይኮይኑ ደኣ እምበረይ እቶም ደቂ ሰባት ነዚኢታት ክምእዝዎ ዘይክእሉ ነገር ኣይኮኑን። ብኸምኡስ ኣብ ኣፍሪቃ ሕጂ ኣትዩ ክንብል ንኽእል ማለት እዩ ይስርሖ ዘሎ እዚ ጉዳይ እዚ። Of course, of course። ሕጂ ንስኻ ክነግረካ ኣደምሶን طيب ብዝያዳ ንሕና ብኣውሮባ ንነብር ዘለና ማለት እዩ። እቲ ፀይቂ ዝበሃል እቲ ብልሽውና ኣብዘን ሃገራት እዚኣተን ይጀምር። طيب ንስኻ ሰሙን ካይወሰደ ኣበይ ትሪኦ ማለት እዩ? طيب ኣብዘን ሃገራት እዚኣተን طبعا ንዓቶም ኣይመልክዓሎምን እዩ። طيب ትማሊ ኣብ እንታይ ዝበሃል ኣብ ቆፈት ኣብ ገለ ነይሩ፣ ሎማዓንቲ ተኺሉሲ ከምቲ ኣብ ኒውዮርክ ዝገብርዎ ዘለዎን طيب ኣብ ለንደን ዝገብርዎ ዘለዎን ወይ ድማ እንታይ ዝበሃል ዝገብርዎ ዘለዎ ገለ ክገብሩ ገለ ክትሪኦም ከለኻ ንዓቶም ኮፒ ንዓቶም እንታይ ዝበሃል ከምኣቶም ገለምታት ዝግበር ገለ ክገብሩ ገለ ክትሪኦም ከለኻ ትብል ንስኻ ወላሂ ዘይመልክዓልኩም እያ ዘይመልክዓልኩም ናትኩም ኣይኮነን እዚ። طيب لأنه እዚኣቶም ሰባት እዚኣቶም ሲ ንኣማኢት ዓመታት እንታይ ዝበሃል እቲ ብልሽውና ሲ طيب ዝካየድ ዝነበረ እዩ። ሎማዓንቲ ኣብዚ በፂሖም ክትሪኦም ከለኻ ኖርማል። لأنه ቅድሚ 10 ዓመት ከመይ ነይሩ እቲ ኩነታት ናይተን ሃገራት ትሪአን ኣለኻ ናብዚ ገፁ ከም ዝኸይድ طيب ብዙሕ ዓለማታትን ምልክታትን ትሪእየሉ ነርካ ኢኻ። ናይዚኣቶም ግን ኣብ ቋሕሰ ሕጂ ንበሎ ምሳሌ ኣደምሶን طيب ኣብ ኦሮባ ሓደ ፕሮግራም ይጅምር ከምዚ The Idol፣ ኦኬ፣ ወላ ድማ ኣረብ ኣይደል ወይ ድማ እንታይ ዝበሃል ምሽ ኣለካ ገለ ኣረብ ኣይደል ማለት ኣይደል ማለት እንታይ ማለት እዩ? ጣዖት ማለት እዩ። እንታይ ዝበሃል ማለት እዩ? ከምዚ ሓወልቲ ገለ ማለት እዩ። ጠይብ፣ ደቂ ሰባት ዘምልኽዎ እሳ ማለት እያ። ሕጂ እዚኣ ኣብ እዛ ፕሮግራም እዚኣ ኣብ ሓደ ሓደ ዓዲ ኣፍሪካ ኮፒ ፔዝ ንሳታ እንታይ ዝበሃል እታ ፕሮግራም እቲኣ። ኣብ ሃገራት ዓረብ ተወሲዳ ኣብ ኣዲስ ሃገራት ዓረብ እንታይ ዝበሃል ኣብ ኢትዮጵያ ነይራ። ሞኒ ሓታ ኣብ ኢትዮጵያ ንበሎ ሕጂ ከምዚ ናይ ኣፍሪካ ገርመታት እንድሕር ወሲድና ማለት እዩ። ኣብ ኢትዮጵያ ኣብ ኤርትራ ነይራ እዛ እንታይ ዝበሃል እዚኣ ሳሕ ወለላ እዚ ናይ ከምዚ ናይ እንታይ ነይራ እሳ ናይ እዋን እቶም ደረፍቲ ገለ ሽንድርዋ። ኦኬ፣ እዚኣ እንታይ እያ? ኮፒ ያ ሃልናትና ድዩ እቲ ሓሳባት እቲ ሓደ ኤርትራዊ ኣማዕቢልዋ ነዛ ሓሳብ እዚኣ ሓደ ፕሮግራም መዘናግዒ ንስድራ ቤት ክኾኖም ገለሲ ኣብ ቴሌቪዝዮን ሰሉስ ሰሉስ ወላ ረቡዕ ረቡዕ ገለመታት ሲ ሓንቲ እንታይ ዝበሃል ፕሮግራም ገለመታት ከምዚኣ ዝኣመሰለት ኣዳልዮማ ንሳ ጥራይ ኣዳልዋን ኮፒ ፔዝ ናታቶም ክትሪኦ ከለካ ሕጂ ምስቲ ናይቶም ኤውሮፕያን ገለመታት ክትረኣዩ ከለካ ሰማይን መሬትን እቲ ናይ ምድላው እቲ ናይ እንታይ ዝበሃል እቲ ዘለዎም ክእለትን እቲ ዘለዎም እንታይ ኢና ንብሎ እቲ ቴክኖሎጂ ዘለዎም ገለመታት ሲ ኣብዘን ሃገራት እዚኣተን ኖርማል እዩ ከምዚ ክገብሩ። ኣብ ዓድና ግን እንታይ ሒዝካ ኢኻ? እንታይ ሒዝካ ኢኻ ኮፒ ክትገብር ናይ ከምዚ ኢላ ስጉምቲ ስጉምቲ ናይዞም ሰባት እዚኣቶም ምስዓብ ከምቲ ዝበለና ሰይድና ሙሓመድ ሰለላሁ ዐለይሂ ወሰለም لتتبعن سنن من كان قبلكم حذو القذة بالقذة حتى لو دخلوا جحر ضب لدخلتموه. ያኒ ስጉምቲ ስጉምቶም ክትስዕቦም ኢኹም ናይቶም ቅድሚኹም ዝነበሩ ማዕረ ኣብ ጉድጓድ ናይ እንታይ ዝበሃል ናይ ጠበቕ እንድሕር ተኣትዮም ኣብ ጉድጓድ ናይ ጠበቕ ክትኣትዩ ኢኹም። ፈኢሎሞ ያ ረሱሉላህ ያኒ ኣልየሁድ ናይቶም የሁድ ዲኻ ትዛረበና ዘለኻ ኢልዎም እወ ወመን ያኒ ወመን ገይሮም መን ኣለዎ በጀክኦም እዚኣቶም እዮም ነቲ ብልሽውናን ነቲ ፀይቂ ጠይብ ክዝውተር ኣብ ደቂ ሰብ ዝደልይዎ ቀዳሞት ንሳቶም እዮም። እዚኣቶም እቶም መራሕቲ ናይ ፀይቅን መራሕቲ ናይ ብልሽውናን ኣይሁዳውያን። የሁዳውያን። ዳርጋ ኩሉ እቲ ነገራት ኩሉ ምሳሌ ክበካ ኣደም ሰንሓወይ፣ ምሳሌ ክበካ ኣደም ሰንሓወይ። እዞም ሰባት እዚኣቶም ቅድሚ እቶም ሰብ ባብል ንዓቶም ምስ ወረርዎም ዘከረካ እንድያ። ጠይብ፣ ቅድሚኡ ናብ ባብል ከይኣተዉ እንከለዉ ኣብቲ ገማግም ናይ ፈለስጢን እንከለዉ እዞም የሁድ እዚኣቶም ዝነበርዎም ያኒ ጠባያት ያኒ ብለካሲ ካብ ጠባያት ናይ ወዲ ሰብ ዘበለ እዩ። ቅድም ቀዳድም እንታይ እዩ ዝበሃል ነይሮም? ተባዓት እዮም ነይሮም፣ ይዋግኡ የብሉ ነይሮም። ጠይብ፣ ምስ ወረሮም ሓሙራቢ ነዞም እንታይ እዩ ዝበሃል እዚኣቶም? ጠይብ፣ ነቡከድነሰር ምስ ወረሮም ነዞም ሰባት እዚኣቶም ናብ እንታይ እትዎም ማለት እዩ? ገፊፉ ገፊፉ ካብ እቲ ገማግም ናይ ፈለስጢን ገለመታት ዝነበሩ ናበይ ኣእትዎም ማለት እዩ? ናብ ባብል ናብ ዒራቅ ኣእትዎም ማለት እዩ። እዚኣቶም ምስ ኣተዉ ጠይብ ናይ ቅድሚ ሕጂ ዝነበሩ ሃገረ ሰብ እዮም ነይሮም፣ ያኒ ድሑራት እዮም ነይሮም ኣብቲ እንታይ ዝበሃል ናብ ባብል ምስ ኣተዉ እዚኣቶም ኣበይ ከምዚ ካብ ሃገረ ሰብ ናብ ከተማ ኣቲኻዮ ማለት እዩ። ጠይብ፣ ምስ ኣተዉ ምስ ኣበሉ ተራእይዎ እቲ ኩነታት ተፈለየ። ቀዳመይቲ ካልኣይ ድማ ባብል ኣብቲ እዋን እቲ ብስሕሪ እያ ተፈሊጣ ነይራ። ኣቐድም ኣቢሎም እዮም ያኒ እቶም መላኢካ ወሪዶም ዝነበሩ ያኒ ሃሩት ማሩት ነቶም ሰባት ሲ ከመይ ገይሮም ናይቲ ስሕሪ ዝግበር ዝነበረስ ጠይብ ከመይ ገይሮም ክፍወሱ ከመይ ገይሮም ካብኡ ያኒ ክርሕቁ እንታይ እዩ እቲ ምንነቱ ከፍልጦም እቶም መላኢካ ወሪዶም ነይሮም ምሽ ናብ ባብል። ፈ ኣብ ባብል ሹቕ ናይ ስሕሪ እዩ ነይሩ ማለት እዩ። እዚ እቲ ዝዓበየ እንታይ ዝበሃል እዞም የሁድ ምስ መፁ ጠይብ ካብቲ ፀቕጠት ንሳቶም ዝነበርዎ ከብሉ ምእንታን ክወፁ ምእንታን ተጣባብሉ ማለት እዩ። እቲ እዋን እቲ ብዙሕ ነገራት ሓደ ካብኣተን ሲ ከመይ ገይሮም ነዚ ሕብረተሰብ ሰብ እዚ ከባላሽዎ ኣለዎም ከባላሽዎ ኣለዎም ምእንታን ንሳቶም ተገምጢሎም ካብቲ ተፀቂጦሞ ዝነበሩ ሲ ጠይብ ኣብ እንታይ ዝበሃል ከብሉ ማለት እዩ። ልዒሎም ንሳቶም ማዕረ ክኾኑ ምስቲ ህዝቢ ወይ ድማ ካብኣቶም ዝበለፁ ንክኾኑ ኣብቲ ሕብረተሰብ እቲ ብስሕሪ። ከምኡ ድማ ኢልና ረብል ዓለሚን ስብሓነ ወተዓላ ቁርኣን ክብለና እንከሎ ጠይብ ፈየተዓለሙነ ሚንሁማ ማ ዩፈሪቁነ ብሂ በይነ ልመርኢ ወዘውጅ። ካብኣቶም ተማሂሮም ካብቶም ሸጣውንቲ ካብቶም ኣጋንንቲ ካብቶም ስሕሪ ወዲ ስሕሪ ዝገብሩ ዝነበሩ ኣብቲ ከባቢ እቲ ካብኣቶም ተማሂሮም ድማ እንታይ እዚ መሳርያ ካብኣቶም ወሲዮም ገምጢሎም ናብኣቶም ተጠቒምሎም ማለት እዩ። ንዓቶም ነዚ ሕብረተሰብ እንታይ ዘርጊሖምሉ ማለት እዩ? ጠይብ፣ ብልሽውና፣ ሰብኣይ ካብ ሰበይቱ ንክፍለይ፣ ከበላሽው እቲ ሕብረተሰብ። እሱ እንድሕር ደኣ ዘይገይሮም ክመልክዎ ይክእሉን እዮም ነቲ ሕብረተሰብ፣ ወይ ድማ ካብቲ ፀቕጠት ክወፅኡ ይክእሉን እዮም። እንታይ ማለት እዩ? እዞም ሰባት እዚኣቶም ቅድሚኡ ብጣዕሚ እንታይ ዝበሃል እዮም ነይሮም? ራፍ፣ ብጣዕሚ እንታይ ዝበሃል እዮም? ከምዚ ምሻለካ እንታይ ኢና ትብሎ፣ ከምዚ ትረርቲ ገለ እዮም ነይሮም። ሓታ ኣብቲ ጠባዮም ደረቓት እዮም ነይሮም። ሕጂ እንታይ ተማሂሮም ማለት እዩ? ላላ፣ እዚኣ ኣይትጠቅምን እያ። ኣብ ኩሉ እዋን ኣይኮንካ ንስኻ ብቕልፅም እንታይ ዝበሃል ተብል፣ ያኒ ትሕይልን ትብርትዕን ልዕሊ ሰብ ትኸውን። እንታይ ደኣ ክትገብር ኣለካ? ሶፍት ፓወር፣ እቲ ልስሉስ ዝኾነ ሓይሊ ተጠቐመሉ። እንታይ እዚ? እዚ ያላ ነዞም ሰባት እዚኣቶም ካላስ ሰብኣይን ሰበይትን ተብሎም። ጠይብ፣ እንድሕር ቅሳነት ኣስኢንካዮም ኣብ ሓዳሮም፣ እንድሕር ደኣ እዞም ሰባት እዚኣቶም ከይተፈለጦም እንድሕር ደኣ ኣብ ሕማምን ኣብ ገለመታት ክነብፅሖም እንድሕር ደኣ ክኢልና ንሕና በዚ ስሕሪ ኣብ ኢድና ዘሎ ብቐሊል ነዞም ሰባት እዚኣቶም ክነብሎም ንኽእል ኢና። ወፍዕለን ያኒ ኣብ ሓፂር ፀቢብ እዋን እዞም የሁድ እዚኣቶም ነቲ ሕብረተሰብ እቲ ብምሉኡ ተገምጢሎም እንታይ ክገብሩ ክኢሎም ማለት እዩ? ክመልክዎ ክኢሎም ነቲ ሕብረተሰብ እቲ ማለት እዩ። እዚኣ ካብ ተምሃርዋ ካብቲ እዋን እቲ በጅባጃትን እንታይ ዝበሃልን ኮይኖም ማለት እዩ። ከምቲ ረበል ዓለሚን ዝገለጸልና ድሒሩ ረበል ዓለሚን ስብሓነ ወተዓላ ክገልጸልና እንከሎ፣ ጠይብ፣ ያኒ ወላ ዩቃቲሉነኩም ኢላ ወራአ ጅዳር። ያኒ ንሳቶም ሲ ያኒ ብፍጹም ገጽ ንገጽ ክዋግኡኹም ኣይክእሉን እዮም። ኩሉ ግዜ እንታይ ደኣ ኣሎም ዝገብሩ ማለት እዩ? ድሕሪ መንደቕ። እንታይ እዚ መንደቕ እዚ? ዝተፈላለየ ዓይነት ናይ ዝተረድኦ ክህልወካ ክእል እዩ። እዚ መንደቕ እዚ እንታይ ክኸውን ዘለና? እዚ መንደቕ እዚ ብሓይሊ እምበረይ ብገጽ ኣይኮነ፣ ብመሳርያ ገለመታት ኣይኮነ፣ ብኣሊሞም ኣቢሎም ገለመታት ምሽ ኣለካ። ጠይብ፣ ወይ ድማ ብኻልኦት ንኻልእ ተኽቲኾም፣ ጠይብ፣ እሳቶም ብድሕሪኦም ኮይኖም፣ ብኻልኦት ንስኻ ከም ትውረርን ወይ ድማ ምስ ካልኦት ከም ዝኸውን እቲ ናትካ ዘሎ ኩናት ገለመታት፣ እዞም የሁድ እዚኣቶም እዚ ኩሉ ጥበባት እዚ ዝጣበብሉ ማለት እዮም። ንሳቶም ዓለም ብምሉኣ፣ ያኒ ኤውሮፓ እኮ ኸላስ ዳርጋ እንታይ ዝበሃል እያ፣ ዳርጋ ተባላሽ እያ። ንዓኣቶም ሃይማኖት የለን፣ እንታይ ዝበሃል የለን። ውሑዳት እዮም እቶም ነቲ ሃይማኖቶም ዘብልዎ። ልዕሊኡ ድማ እዘን ሃገራት እዚኣተን ሰከለሪስት። ሰከለሪስት እንታይ ማለት እዩ? ሃይማኖት ሲ ወላ ሓንቲ ጽልዋ ይብሉን ኣብቲ ሕብረተሰብ። እዚ ናትካ ናይ ውልቃዊ ከይድካ ንስኻ መስጊድ ከም እስላማይ፣ ቤተ ክርስቲያን ከይድ እቲ ክርስታናይ፣ እቲ ናብ እንታይ ዝበሃል ናቲ ሰነጎግ ናቱ ከይድ፣ እቲ ናቲ ማዕበድ ናቱ ከይድ፣ ከምኡ እንዳበሉ እዚኦም ሰባት እዚኣቶም ነናቶም ምርጫታት ክህልዎም ይኽእል እዩ። ግን እዚ ምርጫ እዚ ጽልዋ ክህልዎ የብሉን ኣብቲ ናይ ኢኮኖሚ፣ ኣብቲ ናይ ኤዱኬሽን፣ ኣብቲ ናይ ፖለቲካ፣ ናይ ፖለቲክስ፣ ኣብዚኢታት ብፍጹም ጽልዋ ክህልዎ የብሉን። ሃይማኖት ዳርጋ ነቒጹ፣ ዳርጋ ኣቢሉ ማለት እዩ። ያኒ ሓይሊ ዘይብሉ ኮይኑ ኣብ ኤውሮጳ ኣይሰርሕን። ኣብ ኣፍሪካ እንድሕር ርኢኻዮ ግን፣ ጠይብ፣ ብልዓክስ፣ ያኒ እቲ ህዝብታት ሙተደይን ብልፍጥራ እዩ። ጋና፣ ያኒ እቲ ሃይማኖት ሲ ዓብዪ ተራ ዝፃወት ኣብ ህይወቱ እዩ ዘሎ ማለት እዩ። ብኣፍሪካ ብምሉኡ ማለት እዩ። ኣብ ቅኑዕ ዝኾነ እንታይ ዝበሃል ይሃልው፣ ወላ ኣብ ጌጋ ዝኣመሰለ ሃይማኖት ይሃልው፣ እዞም ሰባት እዚኣቶም ሲ እቲ ሃይማኖት እቲ ጽልዋ ኣለዎ ብህይወቶም። እቲ ሕማቕ ሕማቕ እዩ፣ ጽሉእ እዩ። እቲ ጽቡቕ ኩሉ ወዲ ሰብ እዩ እንታይ ዝበሃል፣ ያኒ ዝጓየየሉ ክገብሮ። ሕጂ እዞም ሰባት እዚኣቶም፣ ጠይብ፣ እታ ዝበልናያ ሸይጣን እንድዩ። ካብዞም ሰባት እዚኣቶም ዝኾነ ኮይኑ ሲ ጽድቂ ዝበሃልን ጽቡቕ ተግባራትን ጽቡቕ ጠባያትን ክህሉ የብሉን፣ ክቕጽል የብሉን። እዚኣ እንዳ እታ ዓላማ ናቱ ናይ ሸይጣን። በዚ ማሕበራት እዚ፣ እዚ ነገር እዚ ክበጽሖ ምእንታን ሸይጣን ብኩሉ ሸነኻት እዩ ያኒ ዝሸባሸብ ማለት እዩ። ዝሰርሕ ዘሎ ማለት እዩ። ኣቡ ሓኒፋ፣ ባረከላሁ ፊክ፣ እቲ ግዜ ተወዲኡና ኣሎ። ምናልባት ዝመጽእ ዘሎ ግዜ እቲ ናይ ኣባልነት፣ ሓደ ኣባል ምስኣቶም ኮይኑ እንታይ ዓይነት ጸገማት ይረኽቦ ወይ ከዓ እንታይ ከመይ ገይሩ ኣባል ኮይኑ ኣበየናይ ጸገም ወድቕ ዝብል ምናልባት ምስዚ ኣተሓሒዝና እውን እቲ ናቶም ናይ ማሶንያ ምስ ስሕር ዘለዎም ርክብ እውን ክንሪኦ ኢና። ስለዚ እንሻኣላህ ምስ ዝመጽእ ዘሎ ግዜ ክንራኸብ ኢና ማለት እዩ፣ ዝመጽእ ዘሎ ሰሙን። ባረከላሁ ፊክ፣ ጀዛከላሁ ኸይረን እንዳበልኩ ብሽመይን ብሽም ሰማዕትን እንዳመስገንኩኻ፣ ከምኡ እውን ንኩላትኩም ኣብዚ ትሰምዑ ዘለኹም፣ ንዝመጽእ ዘሎ ዝቕጽል ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።